ኣነ ሽዑስ እታ ኮሚደረ ገለ ብሎክስ እዋ ፊሎ ዲ ኣበይ ኢና ዘለና ኣበይ ኢና ዘለና ኢሉኒ። እንታይ ሶማል ዲና ዘለና ዋላ ንዓይ ክርድአኒ ይከኣልን ኢሉኒ። ማለት ሓቂ ኢኻ። ከምኡ ሓደ መርዓዊ ከምኡ ክገብር ኣዝዩ ከቢድ እዩ። ኣዝዩ ከቢድ እዩ። ነቶም ኣዕሩኽን መርዓውትን ቶርታ ገለ ኩሉ እዩ ሰብካ ብቅድሜኻ ኣሎ ምስ ደፍኦም ኣብ ሰብ ወዲኦም። ሓደ መዓልቲ ሲ ማለት ጓይላ ክንፃወት ከድና። ሕጂ ፃወት ምስ ከድና ሙሴ ወዲ ጎንደረ ማለት ከምዚ ተዛራባይ መንጎ እንዳተባለ መወድቂ። ሕጂ ሓደ ጓይላ ክንፃወት ምስ ከድና እቲ መርዓዊ በይኑ እዩ፣ ዓርኪ ይብሉ ገለ የብሉ ከይዱ ናብቲ መርዓ። ሕጂ ዳጓል ማለት ድዩ? እዎ ኣብቲ ዳጓል ንዓና ሒዝና ምስ ከደ ኣብቲ ዳስ። ኣብ ናይ ሎሚ መደብና ሓደ ፍሉይ መደብ ሒዝናልኩም። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ኣብ ዘለኹሞ ሰላም፣ ጥዕና፣ ፍቕሪ፣ ሓጎስ እንዳተመነና፣ ኣብ ናይ ሎሚ መደብና ሓደ ፍሉይ መደብ ሒዝናልኩም ቀሪብና ኣለና። እዚ ከምቲ ዝበልካ ንኣብነት ሲ ኣራይ ብቐጥታ እምበኣር ናብዞም ክልተ ትስፉዋት መንእሰያት ኣብ ጋዕዳ ዝነጥፉ ክንሓልፍ። ፊሊ ባኻ ክጅምር። ማዕረ ይኹን እቲ ፍቕርና ንስኺ እውን ከማይ ኩኒ። ሕራይ ሕፅር ኣቢልካ እምበኣር ምስ ተዓዘብቲ ሲነማ ሰመረ ንድሕረ ባይታኻ ዝምልከት ክትላለ። ኣሽድዱ ሽድዱ ኣሽድዱ ሽድዱ ሽድዱ ናሽድዱ ወዘይበሎ ዓንዳይ ተወሊዱ ወኣነ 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 ኣራይ ወረቐት ገዛኒካ ኣንተ ኣራይ ወረቐት ገዛኒካ ሓያመይ ድነብር መሲሉካ ሓፋይ ወሲዱኒ ጎረቤትካ። ኢሳያስ ሓድጉ ኮሚደረ ኣዚና ኢና ነመስግነካ። ደጊመ ደጋጊመ ብስም ተኸታተልቲ ሲነማ ሰመረን ብስመይን የመስግነካ። ነዞም መንእሰያት ኣብዛ ናይ ጋዕዳ መደቦም ከተባብዖም እየ ኢልካ ኢኻ መፂኻ እሞ ዕላል እኳ ማለት ከምቲ የዕለልቲ ይኮንኩን ዓቕመይ ደሓን ሓደ ክልተ ከዓ ኣለካ። ሕማት ማለት ሓቀኛ ተፈፀመ ኮይኑ ሲ ደኾሪ ይኮነን ማለት እዩ። ነቲ ሕብረተሰብና ትንክፍ ኣይኮነን። እዋ ሕጂ ሓደ ኣብ ምሳና ወዲ ቦታ ናይ ኣብ ሳዋ መዓስከር እዩ። መቸም ነተን ተዋህባና ኮምፖርታ በብሓደ እንዲና ነንፍረ መጨረሻ ኣብዚ ቦታ ኮምፖርታ ኣውፂኹም ትሸጡ ኣለኹም ገለመለ ይበሃል። መን እዩ? ክስቶ ክስቶ ክስቶ። እዋ። ኣይሸጥና ገለመለ መቸም ላንጋ ላንጋ በቃ ነና ረኣየለይ እስከ ይብሎ ነቲ ዓርኩ። ኣብ መሸማዕ ሒዙ ክወፅእ ነጢሩ ተረኺብካ ዶ እታ ሰራቒ? እንታይ እንታይ እዚ ንብረት እንታይ እዚ ውፃዮ ገለ ብሎ ንብረት ኣውፃዮ ይብለካ ዘለኹ። ሰራቒ እዚ ኮበርታ እኳ እዩ። ናበይ ከድካ ከፅብቦ? ካምቻ ስረ ማልያ ተረኺቡስ ከፅብቦ ኢሉ። ከፅብቦ ኢሉ። ተታሒዙ እንዲ።